መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ውዕልኩም ክቡራት ተኸታተልቲ መስትያት ቤትና? ንሎሚ ሒዝናዮ ቀሪብና ዘለና ሓበሬታ ንኹሉ ኤርትራዊ ኣብ ዝሃለወ ይሃሉ ብቐጥታ ዝጸሉ እዋናዊ ጉዳይ እዩ። ኣብ ኤርትራ ዘሎ ናይ መጓዓዝያ ኩነታት ካብ ግዜ ናብ ግዜ እናሓሰመ ይመጽእ ከም ዘሎ ኩልና እንዕዘቦ ዘለና ሓቂ እዩ። ይኹን እምበር፣ እቲ ኣብዚ ቀረባ እዋን ተኸሲቱ ዘሎ ከቢድ ሕጽረት ነዳዲ ነቲ ኣቐዲሙ እውን ዝነበረ ጸገማት መጓዓዝያ ናብ ዝለዓለ ደረጃ ኣበሪኽዎ ይርከብ። እቲ ሕጂ ዝተኸስተ ተወሳኺ ጸገም ኣብ ውሽጢ ሃገር ጥራይ ዝተሓጽረ ዘይኮነ፣ ምስቲ ኣብ መላእ ዓለም ዝረአ ዘሎ ሕጽረት ነዳዲ ተደሚሩ ክሳብ ኣብ መጓዓዝያ ነፈርቲ ዝበጽሕ ሰፊሕ ጽልዋ ኣሕዲሩ ኣሎ። ኣብ ኤርትራ ሕጽረት መጓዓዝያ ሓድሽ ታሪኽ ኣይኮነን። ንዓመታት ህዝቢ ኤርትራ ብሰንኪ ሕማቕ ትሕተ ቅርጺ፣ ዋሕዲ ህዝባውያን ኣውቶቡሳትን ምእጋድ ናይ ውልቂ ኣውቶቡሳትን ክሳቐ ጸኒሑ እዩ። ዜጋታት መዓልታዊ ንሰዓታት ኣብ ሪጋ ደው ኢሎም ንሓንቲ ኣውቶቡስ ምጽባይ ዳርጋ ከም ንቡር ዝተወስደ ነገር እዩ። ኣብ ዘላታ ተወሰኸታ ከም ዝበሃል ከኣ፣ ምስቲ ሕጂ ዘጋጥም ዘሎ ዓለማዊ ሕጽረት ነዳዲ ተደሚሩ ኣብታ ሃገር ጸገም መጓዓዝያ ክዓቢ ገይርዎ ኣሎ። እቲ ቅድሚ ሕጂ ዝነበረ ጸገም መጓዓዝያ ብሰንኪ ምምሕዳራዊ ጸገማትን ሕጽረት መለዋወጢ ኣቑሑትን ዝመጽእ ዝነበረ ኮይኑ፣ እዚ ናይ ሕጂ ግን ንመሰረታዊ መነባብሮ ህዝቢ ዘነቓንቕ ኮይኑ ኣሎ። ኣብ ከተማ ኣስመራ፣ ከረን፣ ምጽዋዕን ካልኦትን ምንቅስቓስ ተሽከርከርቲ ብምንካዩ፣ ሰባት ናብ ስራሕ ንምውፋር ይኹን ካልኦት ድሌታቶም ንምምላእ ብእግሪ ንኪሎ ሜተራት ክጓዓዙ ይግደዱ ኣለዉ። እቲ ኣብ ኤርትራ ዘሎ ሕጽረት ነዳዲ ካብ ዓለማዊ ፖለቲካዊ ኩነታት ተነጺሉ ዝረአ ኣይኮነን። ኣብዚ እዋን እዚ ኣብ መንጎ ኢራንን እስራኤልን ዘሎ ወጥሪ ናብ ዝለዓለ ደረጃ ደይቡ ይርከብ። እቲ ስትራቴጂካዊ ኣገዳስነት ዘለዎ መስመር ባሕሪ ሕርሙዝ ንምዕጻው ዝግበር ዘሎ ምፍርራሕ ኣብ መላእ ዓለም ዋጋ ነዳዲ ብናህሪ ከም ዝውስኽ ገይርዎ ኣሎ። ኤርትራ ከም ሓንቲ ነዳዲ ካብ ወጻኢ እናኣተወት እትመሓደር ሃገር መጠን፣ እዚ ዓለማዊ ቅልውላው ብቐጥታ ኣብ ጁባ ተራ ዜጋኣ ዓሪፉ ይርከብ። መንግስቲ ነዳዲ ንምዕዳግ ሕጽረት ናይ ወጻኢ ሸርፊ ስለ ዘለዎ፣ እቲ ዝመጽእ ውሑድ ነዳዲ እውን እንተኾነ ንጠለብ ህዝቢ ዝምልስ ኣይኮነን። እዚ ድማ ኣብ መዐደሊ ነዳዲ ዘሎ ኩነታት ርኢኻ ምርዳእ ይከኣል። ሓደ ካብቲ ዝኸበደ ጽልዋ ናይዚ ቅልውላው ኣብ መጓዓዝያ ነፈርቲ እዩ ዝረአ ዘሎ። ኤርትራ ናይ ገዛእ ርእሳ ሃገራዊ መንገዲ ኣየር ስለ ዘይብላ፣ ምሉእ ብምሉእ ኣብ ናይ ወጻኢ ኩባንያታት ከም በዓል ፍላይ ዱባይ፣ መንገዲ ኣየር ቱርኪ፣ ከምኡ እውን መንገዲ ኣየር ግብጽን ካልኦትን ክትምርኮስ ትግደድ። እዚ ዓለማዊ ናህሪ ዋጋ ነዳዲ ነፈርቲ ነዘን ኩባንያታት ዋጋታተን ክውስኻ ኣገዲድወን ኣሎ። ንኣብነት፣ መስመር ኣስመራ ዱባይ ቅድሚ ሕጂ በጺሕካ ንምምላስ ካብ 500 ክሳብ 600 ዶላር ዝነበረ፣ ሕጂ ብትሕቲ 850 ዶላር ትኬት ምርካብ ዳርጋ ዘይከኣል ኮይኑ ኣሎ። ብዘይካዚ፣ ብሰንኪ ዋሕዲ በረራታት ሕጽረት ወናብር ስለ ዝኽሰት፣ ዘሎ ቦታታት ቀልጢፉ ይተሓዝ እሞ፣ ሓደ ሰብ ብህጹጽ ክጓዓዝ እንተደልዩ ዝሕተቶ ዋጋ ኣዝዩ ዘሰንብድ ይኸውን። ሓደ ሓደ ግዜ እቲ ዋጋ ናይ ብሓቂ ድዩ ኢልካ ደጋጊምካ ንኸተረጋግጽ ዝዕድም እዩ። እዚ ንሓደ ተራ ኤርትራዊ እንታይ ማለት እዩ እንተኢልና፣ ንሓደ ኣብ ውሽጢ ሃገር ዝነብር ዜጋ ናይ ዱባይ ትኬት ጥራይ ንምቑራጽ ናይ ሓደ ዓመት ወይ ካብኡ ንላዕሊ ደሞዙ እውን ኣይኣኽሎን እዩ። እዚ ድማ ነቲ ንንግዲ ክመላለስ ዝጸንሐ ነጋዳይ፣ ነቲ ስድራ ቤቱ ክበጽሕ ዝደሊ ኣብ ዲያስፖራ ዝነብር ኤርትራዊ፣ ከምኡ እውን ነቲ ንትምህርቲ ወይ ንሕክምና ናብ ወጻኢ ሃገራት ክጓዓዝ ዝደሊ ዜጋ ዓቢ ዕንቅፋት ኮይንዎ ይርከብ። መጓዓዝያ ናይ ሓንቲ ሃገር ሰራውር ደም እዩ። እዚ ሰራውር ደም እዚ ምስ ዘቋርጽ ድማ ኩሉ ነገር ደው ይብል። እቶም ካብ ኤርትራ ናብ ዱባይ እናተመላለሱ ዝነግዱ ዝነበሩ ነጋዶ፣ ሕጂ ብሰንኪ ምኽባር ትኬት ነፈርትን ሕጽረት ነዳድን ንጥፈታቶም ክቕንሱ ተገዲዶም ኣለዉ። እዚ ድማ ኣብ ውሽጢ ሃገር ዝረአ ናይ ኣቑሑት ሕጽረትን ናህሪ ዋጋታትን ከስዕብ ዘለዎ ተኽእሎ ልዑል እዩ። መንገዲ ኣየር ዱባይ ካብ ኣስመራ ዕለታዊ ዘካይዶ ዝነበረ በረራታቱ ብሰንኪ ኲናት ኢራን ናብ ሳልስቲ ወይ ራብዕቲ ኣውሪድዎ እዩ ወሪሑ። ምኽንያቱ መዕርፎ ነፈርቲ ዱባይ ግዳይ ድሮናትን ሚሳይላትን ኢራን ኮይኑ ስለ ዝጸንሐ ጥንቃቐታት የድሊ ነይሩ። ብኻልእ ሸነኽ፣ ኣብ ውሽጢ ሃገር ዘሎ ናይ ጽዕነት መካይን ምንቅስቓስ ብምጉዳሉ፣ ፍርያት ሕርሻ ካብ ገጠር ናብ ከተማ ንምብጻሕ ዝሕተቱ ዋጋታት ወሲኾም ኣለዉ። ሓደ ተራ ዜጋ ንመጓዓዝያ ዝኸፍሎ ጥራይ ዘይኮነስ፣ ነቲ ዝበልዖ መግቢ እውን ካብቲ ዝግብኦ ንላዕሊ ክኸፍል ይግደድ ኣሎ። እዚ ተደማሚሩ ድማ ኣብ መነባብሮ ህዝቢ ከቢድ ጾር ፈጢሩ ኣሎ። ብዙሓት ሰባት ስለምንታይ ኤርትራ ናይ ገዛእ ርእሳ መገዲ ኣየር ዘይብላ ወይ ስለምንታይ ንናይ ውልቂ ኣውቶቡሳት ዕድል ዘይትህብ ዝብሉ ሕቶታት የልዕሉ እዮም። እቲ ምኽንያት ብሓደ ወገን ምስቲ ዘሎ ፖለቲካዊ ውሳነታት ዝተኣሳሰር ክኸውን ከሎ፣ ብኻልእ ወገን ድማ ምስቲ ዓለማዊ ጸቕጢ ዝተሓሓዝ እዩ። ህዝቢ ኤርትራ ብኽልተ ሓዊ እዩ ዝነድድ ዘሎ። ሓደ በቲ ዘሎ ውሽጣዊ ድኹም ኣሰራርሓን ሕጽረትን፣ ካልኣይ ድማ በቲ ሕጂ ተኸሲቱ ዘሎ ዓለማዊ ናህሪ ዋጋ ነዳዲ። ኣብ መወዳእታ፣ እዚ ኣብ ኤርትራ ዘሎ ሕጽረት ነዳድን መጓዓዝያን ናይ ሓጺር ግዜ ጸገም ጥራይ ኣይኮነን። እዚ ጸገም እዚ ንመሰረታዊ መነባብሮ ዜጋታት፣ ንንግዲ፣ ንማሕበራዊ ርክባትን ንቁጠባ ሃገርን ዝሃሲ ዓቢ ብድሆ እዩ። ዓለም ብሰንኪ ፖለቲካዊ ወጥሪ ትናወጽ ከም ዘላ ርዱእ እኳ እንተኾነ፣ ንኤርትራ ግን እቲ ጸገም ዝተደራረበ ኮይኑ ኣሎ። ስርዓት ህግደፍ ኣብ ጽላት መጓዓዝያ ንኣውፈርቲ ዕድል እንተዘይሂቡ ወይ ከኣ ንናይ ወጻኢ ሸርፊ ዝምልከት ፖሊሲኡ እንተዘየዐርዩ፣ እዚ ናይ መጓዓዝያ ቅልውላው ናብ ዝገደደ ሰብኣዊ ቅልውላው ክቕየር ይኽእል እዩ። ኢትዮጵያ ካብ ኤርትራ ብዝተፈልየ ዝበዝሐ ነዳዲ ብመንገዲ ጅቡቲ ተእቱ ኣላ። እቲ ጸገም ካብ ቀረብ ንላዕሊ ምስ ዘሎ ናይ ወጻኢ ሸርፊ ሕጽረት ዝተኣሳሰር እዩ። መንግስቲ ኢትዮጵያ ንነዳዲ ዝኸፍሎ ቢልዮናት ዶላራት ስለ ዘይብሉ፣ እቲ ዝኣቱ መጠን ነዳዲ ምስቲ እናወሰኸ ዝኸይድ ዘሎ ብዝሒ ህዝብን መካይንን ክመጣጠን ኣይከኣለን። ብዘይካዚ፣ መንግስቲ ኢትዮጵያ ኣቐዲሙ ንነዳዲ ዝህቦ ዝነበረ ድጎማ ብምልዓሉ ተደራራቢ ጸገም ፈጢሩ ኣሎ። እዚ ኸኣ ዋጋ ነዳዲ ብናህሪ ከም ዝውስኽ ገይርዎ ኣሎ። እዚ ወሰኽ እዚ ብቐጥታ ኣብ መጓዓዝያ ታክስታትን ኣውቶቡሳትን ጽልዋ ስለ ዘሕደረ፣ ተራ ዜጋ ካብ ቦታ ናብ ቦታ ንምጉዓዝ ዝኸፍሎ ዋጋ ኣዝዩ ክቡር ኮይኑ ኣሎ። ኣብ ኢትዮጵያ ዘሎ ሕጽረት ነዳዲ ካልእ ምኽንያቱ ኮንትሮባንድ ወይ ዘይሕጋዊ ንግዲ እዩ። ናብ ውሽጢ ሃገር ዝኣቱ ነዳዲ ብዘይሕጋዊ መንገዲ ናብ ጎረባብቲ ሃገራት፣ ናብ ከም በዓል ሱዳንን ሶማልን ስለ ዝሰግር፣ ኣብ ውሽጢ ሃገር ዘሎ ቀረብ ይውሕድ። እዚ ድማ ኣብ ከም ኣዲስ ኣበባ፣ ናዝሬትን ባህርዳርን ዝኣመሰላ ዓበይቲ ከተማታት ኢትዮጵያ ንነዊሕ ሰዓታት ዝቕጽል ሪጋ መካይን ኣብ መዐደሊ ነዳዲ ፈጢሩ ኣሎ። ኢትዮጵያ ፍርያት ሕርሻኣ ካብ ክልላት ናብ ርእሰ ከተማ እተጓዕዝ ሃገር እያ። መጓዓዝያ ምስ ዝኸብር ወይ ነዳዲ ምስ ዝሰኣን ግን ዋጋ ሃለኽቲ ነገራት ብኡ መጠን ይንህር። ስለዚ ኣብዚ እዋን እዚ እቲ ሕጽረት ነዳዲ ዝፈጠሮ ጸገም ክሳብ ብዞባ ደረጃ ጽልዋታት ኣሕዲሩ ኣሎ። ክቡራት ተኸታተልቲ መስትያት ቤትና፣ ንሎሚ 9 ግንቦት 2026 ዘዳለናልኩም ትሕዝቶ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።